ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ዘተ ሰላም ፕሪቶርያ ደቡብ ኣፍሪቃን ናይሮቢን ተሳቲፉ ዝነበረ ንላዕለዋይ ተዛታይ ጉጅለ ትግራይ ዝመርሐ ጌታቸው ረዳ ብዛዕባ እቲ ዝነበረ ዘተን ካልእን ኣመልኪቱ ገይርዎ ዘሎ ሰፊሕ ቃለ መሕትት ዝምልከት ዘሎ ሓበሬታታት፣ ቀዳማይ ሚኒስተር ኢትዮጵያ ሎሚ ንምዕራብ ትግራይ እውን ዝጠቐሰሉ ንባይቶ ሃገሩ ዝሃቦ መግለጽን፣ ኤርትራ ዘይሕጋውን ካብ ቁጽር ወጻኢን ምግፋፍ ዓሳ ኣብ ዝገትእ ኣህጉራዊ ውዕል ምጽንባራ፣ እስራኤል ምስ ቅትለት ጋዜጠኛ ሽሪን ኣቡ ዓቕላ ብዝተሓዝ ምስ ኣሜሪካ ከም ዘይትተሓባበር ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ እትርከበን ኣርባዕተ ሃገራት ኣፍሪቃ ዘይሕጋውን ካብ ቁጽር ወጻኢን ዝኾነ ምግፋፍ ዓሳ ኣብ ዝገትእ ኣህጉራዊ ውዕል ተጸንቢረን። እቲ ካብ ሰነ 2016 ኣትሒዙ ግብራዊ ዝኾነ ብኣግሪመንት ኦን ፖርት ስቴት ሜጀርስ ዝፍለጥ ኣህጉራዊ ውዕል ዛጊት 100 ሃገራት ክታመን ኣንቢረናሉ ኣለዋ። ኤርትራ፣ ኣንጎላ፣ ናይጄርያን ሞሮኮን ድማ ነቲ ውዕል ዝሓለፈ ሰሙን ከም ዝተጸንበርኦ ውድብ መግብን ሕርሻን ኣረጋጊጹ። ብመሰረት ጸብጻብ እቲ ኣህጉራዊ ትካል፣ ዓመታዊ ካብ 11 ክሳብ 26 ሚልዮን ቶን ዓሳ ብዘይሕጋውን ካብ ቁጽር ወጻኢን ብዝኾነ መንገዲ ከም ዝግፈፍ ይግለጽ። እዚ ድማ ብገንዘብ ክትመን እንከሎ ካብ 10 ክሳብ 23 ቢልዮን ዶላር እዩ ዝበጽሕ። ውድብ ሕቡራት ሃገራት ብዘቐመጦ መቓን ውሑስ ሰቶታት ምዕባለ፣ ዘይሕጋውን ካብ ቁጽር ወጻኢን ዝኾነ ምግፋፍ ዓሳ ክሳብ 2020 ሙሉእ ብምሉእ ክግታእ ነይርዎ። ልዕሊ 1000 ኪሎ ሜትር ዝርጋሕ ገማግም ቀይሕ ባሕሪ እትውንን ኤርትራ፣ ኣብ ኢንዱስትሪ ምግፋፍ ዓሳ ካብተን ዝደኸማ ሃገራት ዓለም እኳ እንተኾነት፣ ካብ የመን፣ ግብጺ፣ ሱዳንን ካልኦት ሃገራትን ዝመጹ ዘይሕጋውያን ገፈፍቲ ዓሳ ኣብ ክሊ ማያ ከይጽግዑ ክትገትእ ምጽንሓ ይግለጽ። ንዝሓለፉ ክልተ ዓመታት ኣብ ትግራይ ክካየድ ዝጸንሐ ኲናት ደው ንምባል ኣብ መንጎ መንግስቲ ኢትዮጵያን ትግራይን ዝተበጽሐ ስምምዕ ናብ ተግባር ዝሰጋገረሉ ደረጃ በጺሑ ኣሎ። ብወገን ትግራይ ንስምምዕ ፕሪቶርያ ዝፈረመ ሓደ ካብ ላዕለዎት መራሕቲ ህወሓትን ትግራይን ዝኾነ ጌታቸው ረዳ ምስ ቢቢሲ ኣብ ዘካየዶ ቃለ መሕትት፣ እቲ ንሱ ዝመርሖ ጉጅለ ልኡኽ ናይ ህወሓት ዘይኮነስ ናይ መንግስቲ ትግራይ እዩ ክብል ሞጒቱ ኣሎ። ጌታቸው ረዳ ኣብቲ ዝገበሮ ቃለ መሕትት፣ ኣብዚ እዋን ተኹሲ ሙሉእ ብምሉእ ደው ኢሉ ድዩ ንዝብል ሕቶ፣ ዳርጋ ሙሉእ ብምሉእ ብዝበሃል ደረጃ ደው ኢሉ እዩ። ኣብ ገለ ከባቢታት ጸለምቲ ትማሊ ቀዳም ናይ ኣምሓራ ፍሉይ ሓይሊ ዝተወሰነ ምንቅስቓስ ከም ዝነበረ እፈልጥ እየ። ንምዝራግ ድዩ ካልእ ግና ክንሪኦ ኢና። ብውሕዱ ግን ኣብ መንጎ እቲ ማእከላይ መንግስትን መንግስቲ ትግራይን ዝነበረ ግጥም ደው ኢሉ ኣሎ ክብል እዩ ተዛሪቡ። ኣብ ፕሪቶርያን ኣብ ናይሮብን ኣብ ዝተኻየደ ስምምዓት፣ ኣብ ናይ መወዳእታ ስምምዕ ንምብጻሕ ዝነበረ ማሕለኻታት ኣመልኪቱ ድማ ጌታቸው ረዳ፣ ብሓደ ክልተ መዓልቲ ክውዳእ ዝነበሮ ልዝብ እንተተናዊሑ ዘይተረዳዳእናሉ ነገር ነይሩ ማለት እዩ። እቲ ቀንዲ ናይ ኣተሓሳስባ እዩ። ናብ ፕሪቶርያ ኣብ ዝኸድናሉ ሰዓት ብወገን መንግስቲ ኢትዮጵያ መቐለ ይኣቱ ኣለኹ ወይ ክኣቱ እዩ ዓይነት ነገር ትጽቢት ነይሩ። ሰራዊት ኢትዮጵያን ኤርትራን ምንቅስቓሶም ከምኡ እዩ ነይሩ። ስለዚ ናብ መቐለ ኣትዮም ናትና ናይ ምምጓት ድልየት ንምቕናስ ድልየት ዝነበረ ይመስል። በብመዓልቱ ዝቕየሩ ነገራት እውን ነይሮም። ብዛዕባ ኣብቲ ኲናት ናይ ወጻኢ ሓይልታት ምህላዎም ይለዓል ነይሩ። ተኹሲ ደው ክነብል ኢና ይብሉ እሞ፣ ተኹሲ ኣብ ደው ምባል ደረጃ ክለዓሉ ዘይብሎም ብዙሓት ነገራት የልዕሉ። ኣብ ነዊሕ ግዜ ክለዓሉ ዝግብኦም ፖለቲካዊ ጉዳያት የልዕሉ። ንሕና እውን ነልዕል። ብገለ ምኽንያት ይፈርስ፣ ጸኒሑ ይቕጽል። ብዝኾነ ኣብ ዘሎ ኩነታት ህዝቢ ይኹን መንግስቲ ትግራይ ዝሓሸ ናይ ዘተ ዓቕሚ ክፈጥረሉ ዝኽእል ኩነታት ኣብ ምፍጣር ዘዋጽእ ዝበልናዮ ነገር ኢና ወሲንና። 100 ሚእቲ ንሰማማዓሉ ማለት ኣይኮነን፣ ግን ምስ ተሰማማዕና ኣፈጻጽምኦም ዝረኣዩ ነገራት ናይ ባዕሎም ትርጉም ስለ ዝህልዎም ብዙሕ ዘከራኽሩ ጉዳያት ነይሮም ክብል እዩ መሊሱ። ብመሰረት እቲ ስምምዕ ሓይልታት ትግራይ ኣብ ውሽጢ 30 መዓልቲ ዕጥቂ ከም ዝፈትሑ ተቐሚጡ ዘሎ ኮይኑ፣ በንጻሩ ግና ኣብ ጉዳይ ሰብኣዊ ሓገዝን ካልእን ገደብ ግዜ ኣይተቐመጠን። ዛጊት እውን ሰብኣዊ ሓገዝ ናብ ትግራይ ኣይኣተወን ዘሎ። መዓስ እዩ ሰብኣዊ ሓገዝ ክኣቱ ገደብ ክቕመጥከ እንታይ ጌርኩም ንዝብል ሕቶ ድማ፣ ዕጥቂ ኣብ 30 መዓልቲ ይወርድ ዶ ኣይወርድን ካልእ ጉዳይ እዩ። ኣብ ፕሪቶርያ 30 መዓልቲ ዝብል ሓሳብ ኣቕሪቦም። 6 ወርሒ፣ 10 ወርሒ ምባል ትርጉም ስለ ዘይብሉ፣ ብተግባር ክልቲኦም ኣዘዝቲ እዮም ክንደይ መዓልቲ ከም ዘድልዮም ኣጽኒዖም ዝወሰኑ። ንሕና ዕጥቂ ዘልዓልናሉ ምኽንያት ህዝብና ክነድሕን እዩ። ዕጥቂ ሒዝና ህዝብና ክነድሕነሉ እንኽእል ዕድል ርኢና ተዋጊእና፣ ጽቡቕ ስራሕ ሰሪሕና። ምስ ዕጥቅና እውን ህዝቢ ዝጸንተሉ ኩነታት ክፍጠር እንተርኢና፣ እዚ ክነወግድ ስለ ዝግባእና፣ ብሰላማዊ መንገዲ ህዝቢ ዝድሕነሉ ኩነታት እንተርኢና፣ ናብ ሰላም ዘይንመጻሉ ምኽንያት የለን ኢልና ኢና ናብዚ ጉዳይ ኣቲና። ስለዚ ዕጥቂ ምውራድ ልዕሊ ኩሉ ምስ ናይ ትግራይ ጸጥታ ክተሓዝ ኣለዎ ዝብል ኢና ኣልዒልና። ኣብኡ ድማ ኢና ረጊጽና። ኣንጻር ትግራይ ዝስለፍ ብዙሕ እዩ። ናይ ከባቢ ሓይልታት ኣለዉ፣ ናይ ፈደራል መንግስቲ ዝበሃል ሓይሊ ኣሎ፣ ናይ ኤርትራ ሓይሊ እውን ኣሎ። ስለዚ ንሕና ናይ ጠበንጃ ድልየት ሒዝና ኣይኮነን፣ ናይ ህዝቢ ድሕነት ንምሕላው እዩ። ስለዚ ናይ ህዝብና ድሕነት ብሓዲኦም ዝሕሎ እንተኾይኑ፣ ዕጥቅኻ ምፍታሕ ከም ኢድካ ምሃብ ክረአ የብሉን። ስለዚ እዞም ጠበንጃ ዘወጣውጡ ሓይልታት፣ ህዝብና በብመዓልቱ ዝሓርዱ ሓይልታት ኣብኡ ከም ዘየለዉ ክነረጋግጽ ኣለና። ስለዚ ባዕልና ክነውጽኦ ክንገልጾም ኢና ዝብሉ እንተኾይኖም ዕጥቂ ሒዝና እንቕጽለሉ ምኽንያት የለን ዝብል እዩ እቲ ስምምዕ። እቲ ኩነታት ብወርሒ ድዩ ብዓመት ዝውዳእ ግን እቶም ሰባት ምስ ተራኸቡ ዝገብርዎ ነገር እዩ ክብል ተዛሪቡ። ኣብዚ ቃለ መሕትት ጌታቸው ረዳ ብዛዕባ ምውጻእ ሰራዊት ኤርትራ ካብ ትግራይ ዋላ ሓደ ብወግዒ ዝተገለጸ ነገር የለን። እንታይ ስለ ዝተሰማማዕኹም እዩ ክግለጽ ዘይተደለየ ዝብል ሕቶ ኣብ ዝቐረበሉ ጌታቸው ረዳ ክምልስ እንከሎ ብወግዒ ንሕና ሰራዊት ኤርትራ ከም ዘሎ ንፈልጥ ኢና፣ ንሶም እውን ይፈልጡ እዮም። ናይ ወጻኢ ሓይልታት ብዝብል ዝተቐመጠ ነገር ኣሎ። ናይ ኤርትራ ከኣ ናይ ወጻኢ ሓይሊ እዮም። ስለዚ ኣብኡ ክኣቱ እዩ ዝብል እምነት ኣለና። ካብኡ ንላዕሊ እንታይ ኢና ክንዛረብ? ስለዚ ናይ ወጻኢ ይኹን ካብ ምክልኻል ወጻኢ ዘለዉ ሓይልታት ካብ ትግራይ ክወጹ ኣለዎም እዩ እቲ ስምምዕ። ናይ ኤርትራ ኣይለዓል እንተኢሎም ከይለዓል ዝደልዩሉ ምኽንያት ኣነ ብዙሕ ኣይፈልጦን እየ። ንሕና ግን ናይ ወጻኢ ሓይልታት ይውጽኡ እንተተባሂሎም ምሳና ዝዋጋእ ናይ ወጻኢ ሓይሊ ስለ ዘየለ ዘሰክፍ የብልናን። እቲ ዘሎ ናይ ወጻኢ ሓይሊ ናይ ኤርትራ እዩ ዝብል እምነት ኣለና። ብግልጺ ክጽውዑ ጸቒጥና ንሓትት ኢና። እቲ ሓደ ወገን ስለምንታይ ክጥቀሶ ኣይደልን ክግምት ኣይክእልን። ኣነ እቲ ስምምዕ ንትግራይ ብዝጠቅም ይሰርሕ ዶ ኣይሰርሕን እዩ ዘገድሰኒ። ምኽንያቱ እቲ ቀንዲ ሕማም ርእሲ ሕጂ ከምቲ ፕሬዚደንት ኬንያ ነበር ኡሁሩ ኬንያታ ዝብሎ ዝነበረ ኤርትራ ዝብል ቃል ተጠቒሱ ኣይተጠቐሰን ብዙሕ ዘገድሰኒ ነገር ኣይኮነን። ክወጹ ኣለዎም፣ ክወጹ ኣለዎም ጥራይ እዩ ክብል መሊሱ። ብዛዕባ እቲ ህወሓት ድዩ ፈሪሙ መንግስቲ ትግራይ ድዩ ፈሪሙ ዝብል ዘረባታት ድማ ጌታቸው ረዳ መልሲ ኣብ ዝሃበሉ ህወሓት ኣይፈረመን፣ ህወሓት ኣይፈረመን፣ መንግስቲ ትግራይ እዩ ከይዱ። ንመንግስቲ ትግራይ ስለ ዘይንፈልጦ ህወሓት ክንብለኩም ኢና ኢሎምና። ንሕና ሰላም ኢና ንደሊ። ኣብዚ ጉዳይ እዚ መንግስቲ ትግራይ በሉና፣ ህዝቢ መሪጹልና ኢልና ክንማጎት ኣፍሪቃዊ ሕብረት ኣይሰምዕን፣ ገለ ኣይሰምዕን፣ ብሕጊ ኣይንፈልጠኩምን ኢሎም። ስለዚ ስምና ስለ ዘይተቐበልዎ እቲ ህዝቢ ትግራይ ዝደልዮ ሓገዝ፣ ንህዝቢ ትግራይ ዘድልዮ ሰላም፣ ዋላ እውን ኣብ ገደል ይእቶ ኣይንቕበለኩም ኢና ክንብል ኣይደለናን። ኣብቲ ጉጅለ ኣነን ምናልባት ሓደ ካልእ ሰብን ኢና ናይ ህወሓት ኣባላት ዘለና። ካልኦት ኣባላት ህወሓት ኣይኮኑን፣ ናይ መንግስቲ ትግራይ ወኪላት እዮም። ስለዚ ንመንግስቲ ትግራይ ኣይፈልጦን እየ ኢሉ እቲ ሓደ ወገን። ስለዚ መንግስቲ ትግራይ ስለ ዘይፈልጥ ንሕና ናትና ትኹረት ተኹሲ ደው ክብል ኣለዎ፣ ሓገዝ ክመጽእ ክኽእል ኣለዎ፣ ኣገልግሎታት ክቕጽል ኣለዎ እዩ። ሕጂ ኣብዚ ጉዳይ እዚ ኖ መንግስቲ ትግራይ ኢልኩም እንተዘይፈሊጥኩምና ውግእ ክንቅጽል ኢና ወይ ዝበልኩም በሉና፣ ነቲ ህዝቢ ዝጠቅም ንስራሕ ዝብል እዩ ድሕሪ ምባል፣ ሕጂ እውን ብተደጋጋሚ ንነግሮም ኣለና። ህወሓት ሰራዊት ዝበሃል የብሉን፣ ዕጥቂ ኣውርድ ክበሃል የብሉን። ስራሕና ኢኹም ተኽብድዎ ዘለኹም። ዕጥቂ ምውራድን ካልእን ዝበሃል መስርሕ ክንጅምር መንግስቲ ትግራይ ሓላፍነት ይውሰድ። ስለዚ ህወሓት ፈሪሙ ዝብል ዘረባ ንስኹም እውን ክትዕርይዎ ኣለኩም ድሕሪ ምባል፣ ሼክስፒር እንታይ ይብል? እንድሕር ጽቡቕ ነገር ሃልይዎስ ዕምበባ ጽጌረዳ ካልእ ስም እውን እንተትህባስ መኣዛኣ ጽቡቕ እዩ ይብል። ንዓይ ብዙሕ ሽግር ክፈጥር ከም ዝኽእል እፈልጥ እየ። ህወሓት ወኪለ ኣይከድኩን ንፕሪቶርያ፣ መንግስቲ ትግራይ ወኪለ እየ ከይደ ክብል መሊሱ። ብዛዕባ እቲ ቅድሚ ሕጂ ዘይዛተዩሎም ቅድመ ኩነታት ነይሮም እዮም፣ ሸውዓተ ሓሙሽተ ኢልኩም ኣቐሚጥኩም ነይርኩም ኢኹም፣ ሕጂ ግን ሕድገታት ዝገበርኩም ትመስሉ ዶ ዝብል ሕቶ ድማ ዝሓደግናዮ ነገር የለን። ብተደጋጋሚ ዝለዓሉ ዝሓደሩ ናይ ትግራይ መሬት ንምንታይ ንሓድጎ? ሕጂ ኣብ ሶሻል ሜድያ ቀይሕ መስቀል ገለ ዝበሃሉ ዝሰኣሉ ዘለዉ መን ከም ዝበሎም ዘይፍለጥ፣ እቲ ቀይሕ መስቀል ዝበሃል ናይ ህዝቢ ትግራይ ድሕነት እዩ ክብል መሊሱ። ብዛዕባ ናብዚ ስምምዕ ምኻዶም ምድኻም ሓይልታት ትግራይ ዘገደዶም ምንስሓብ እዩ ዝብሉ ክኢላታት ኣለዉ ንዝብል ሕቶ ድማ ስንቂ ዘይብሉ ህዝቢ፣ እታ ዘላቶ ንሰራዊት ዘማቐለ ጅግና ህዝቢ ዘለዋ ትግራይ እያ ዘላትና። ሰራዊት ትግራይ ጅግና ሰራዊት እዩ። ናይ ክልተ ኣብ ኣፍሪቃ ዓበይቲ ክበሃሉ ዝኽእሉ ሰራዊታት ገጢሙ ክንብርከኽ ዘይከኣለ ሰራዊት እዩ ክብል መሊሱ። ድሕሪ እዚ ኩሉ ኲናት ካሕሳ ህዝቢ ትግራይ እንታይ ክኸውን ንዝብል ሕቶ ድማ ህዝቢ ድልየቱን ዊንትኡን ባህጉን ሙሉእ ብሙሉእ ዝረጋገጸሉ እንተስ ሃገርነት ድዩ እንተስ ዝኾነ ኮይኑ ኣነ ክውስነሉ ስለ ዘይክእል ዝኽእለሉ ኩነታት ምፍጣር እያ እታ ካሕሳ። ንሳ ንምግባር እንተስ ብሰላም እንተስ ብኲናት ብኹሉ መንገዲ ዝከኣለና ክንገብር ኢና። ህዝቢ ትግራይ ድማ ነዚ ካብ ምፍጻም ንድሕሪት ዝምለስ ህዝቢ ኣይኮነን ክብል መሊሱ። ብዛዕባ ናብ ኲናት ምእታውኩም የጣዕሰኩም ንዝብል ሕቶ ድማ ዘጣዕሰኒ ነገር የለን። ኣብ ልዕለይ ኲናት ተኣዊጁ ናይ ህዝቢ ትግራይ ክብሪ ክሕሉ ኢለ ስለ ዝተጋደልኩ ይኾርዕ እምበር ዘጣዕሰኒ ወላ ሓደ ነገር የለን ክብል መሊሱ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሎሚ ኣብ ዝነበረ ባይቶኣዊ ጉባኤ ንኣባላት ባይቶ ሃገሩ ከምኡ ድማ ናይ ወጻኢ ዲፕሎማሰኛታት ኣብ ዘስምዖ መደረ ንዝቐርበሉ ሕቶታት ኣብ ዝሃቦ መልሲ ብዛዕባ ኣብ ምዕራብ ትግራይ ዝርከብ ወልቃይት ተባሂሉ ዝጽዋዕ ብናይ ኣምሓራ ወገን ናይ ይግባኣኒ ሕቶታት ዝቐርበሉ መሬት ኣመልኪቱ መልሲ ሂቡ። ንሱ ኣብቲ ዝሃቦ መልሲ ወልቃይት ብዝምልከት ስምምዕ ፕሪቶርያ ሰላም ንምምጻእ እምበር ውሽጣዊ ምስሕሓብ ዶብ ንምፍታሕ ዝዓለመ ኣይኮነን። ብመሰረት ሕግን ስርዓትን ሃገርና ክረአ እዩ። እቶም ከባቢታት ቅድሚ ሕጂ ብሓይሊ ተወሲዶም ዝበሃል ኣሎ። ሎሚ ግን ከምዚ ዓይነት ስጉምቲ ክድገም የብሉን። ብመሰረት ልዕልና ሕጊ እንተተፈቲሑ ንወልቃይት ከምኡ ድማ ንክልላት ኣምሓራን ትግራይን ይጠቅም እዩ ብምባል እቲ ጉዳይ ብሕገ መንግስቲ እታ ሃገር ክፍታሕ እዩ ኢሉ። ካብዚ ወጻኢ ኣብይ ኣሕመድ ብዛዕባ እቲ ኣብ ፕሪቶርያ ዝተፈረመ ውዕል ኣመልኪቱ እውን ንዝቐረበ ሕቶታት መሊሱ እዩ። ንሱ ብዛዕባ ናይ ደቡብ ኣፍሪቃ ስምምዕ ክዛረብ እንከሎ ሰላምናን ብልጽግናናን ኢልና ነቲ ኲናት ከብቅዕ ቀዳማይ ምርጫ ኢና ጌርና። ጽቡቕ ኲናት ወይ ድማ ሕማቕ ሰላም ዝበሃል የለን። ኲናት መን ይዕወት ብዘየገድስ ሕማቕ እዩ። ሰብ ትቐትል፣ ገንዘብ ይጠፍእ። ሰላም ኩሉ ግዜ ተደላዪ እዩ። እዩ። ንህላወ ኢትዮጵያ፣ ንልኡላውነት፣ ሓድነት ከምኡ ድማ ሃገራዊ ረብሓታት ኣብ ሓደጋ ዘእቱ ነገር እንተጋጢሙ ግን ክንቃለሶ ኢና። እዚኦም እንተተሓልዮም ግና ዘተ ጠቓሚ እዩ። ሰላም ኲናት ዘይምህላው ጥራይ ዘይኮነስ ልዕልና ግዝኣተ ሕጊ ምህላው እዩ። ዝኾነ ይኹን ናይ ሰላም ዝርርብ ወይ ዘተ ሕግን ስርዓትን ንኽኽበር ምስ ዝግበር ጠቓሚ እዩ። ተዛቲና፣ ተሰማሚዕና፣ ፈሪምና፣ ሕጂ መብጽዓና ክውን ንምግባር ቃል ክንሕሉ ኣለና። ኣብቲ መስርሕ ከኣ ጸገም ከይፍጠር ኣበርቲዕና ክንሰርሕ ኣለና ክብል እዩ ተዛሪቡ። እስራኤል ኣብ ጉዳይ ቅትለት ጋዜጠኛ ሺሪን ኣቡ ዓቕላ ኣብ ዝግበር ዝኾነ ደጋዊ መርመራ ከም ዘይትተሓባበር ገሊጻ። ሚኒስተር ምክልኻል እስራኤል ቤኒ ጋንተዝ ሰብ መዚ ኣሜሪካ ኣብ ቅትለት እታ ጋዜጠኛ መርመራ ምጅማሮም ጌጋ ምዃኑ ሓቢሩ ኣሎ። እታ ፍልስጤማዊት ኣሜሪካዊት ጋዜጠኛ ኣብቲ ብእስራኤል ዝተታሕዘ ከባቢ ምዕራባዊ ገማግም ወተሃደራት እስራኤል ስርሒት ኣብ ዘካየድሉ ዝነበሩ እዋን ኣብ ስራሕ እናሃለወት ብጥይት ኣብ ርእሳ ተወቒዓ ከም ዝሞተት ይዝከር። ኣቐዲሙ ሺሪን ኣቡ ዓቕላ ብወተሃደራት እስራኤል ከም ዝተቐተለት ናይ ዓይኒ መሰኻኽር ዝገለጹ ኮይኖም፣ ሰብ መዚ እስራኤል እውን ብእስራኤላዊ ወተሃደር ተቐቲላ ክትከውን ከም እትኽእል ገሊጾም እዮም። ቤት ጽሕፈት መርመራ ፈደራል ኣሜሪካ ወይ FBI ኣብ ቅትለት እታ ጋዜጠኛ መርመራ ከም ዝጀመረ ንሚኒስትሪ ፍትሒ እስራኤል ምሕባሩ ኣሜሪካዊ ትካል ዜና ኣዝዮስ ብሶኒ ገሊጻ እያ። ሰራዊት ምክልኻል እስራኤል ሞያውን ዘይሻራውን መርመራ ከም ዘካየደ ዝሓበረ ሚኒስተር ምክልኻል እስራኤል ቤኒ ጋንቴዝ፣ ኣብ ልዕሊ ወተሃደራቶም ንዝካየድ ዝኾነ ይኹን መርመራ ከም ዘይተሓባበሩን ኣብ ውሽጣዊ ጉዳይ ምጽራይ ከካይዱ ከም ዘይፈቕደሎምን ንሰብ መዚ ኣሜሪካ ከም ዝሓበሮም ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።